ኣሕ፣ ኣነ ጸገም ገጢሙና ኣሎ። ዝያዳ ምእንታን ክርድኣኩም ግና ካብ መጀመርታ ክዕለኩም እዩ። ኣነ በዓልቲ ሓዳርን ኣደ ክልተ ቆልዑን ኮይነ፣ በዓል ቤተይ ሓዲጉኒ ሃገር ካብ ዝቕይር 6 ዓመት ገይሩ ኣሎ። ብተስፋ ብሃንቀውታ ሎሚ ዶ ጽባሕ ኢለ ክጽበ ጸኒሐ። ንሱ ግና ናብራ ስደት ከቢዱኒ ኣይጠዓመንን እናበለ ክድግፈኒ ኣይከኣለን። ተስፋ ከሊኡኒ ተስፋ ቆሪጸ። በይነይ ኮይነ ናብራ ስለ ዝኸበደኒ ደቀይ ከእንግል ፈቐድኡ እናሰራሕኩ ናብራይ እንዳኣለኹ ኣለኹ። የግዳስ ነገር ሰብ ኣበይ ከይተርፍ ናይ ኣጋጣሚ ሓደ ሰብ ይላለ እሞ ቀስ ብቀስ ዝምድናና ዓሚቑ መሓዙት ንኸውን እሞ ብዙሕ ስለ ዝተለማመድና ድሕሪ ገለ ኣዋርሕ ክኸውን በቃ ፈትየኪ ኮነኪ ምስ በለኒ ምስቲ ተስፋ ዝቆረጽክዎ እንድዒ መቸም ኣብ ቀረባ ግዲ ጸኒሐ ሕራይ ኢለዮ ኣይሰሙን ሳልስቲ ርክብ ፈጸምና። እቲ ዝኸበደ ዝኸፍአ ነገር ግና ናይ ኣጋጣሚ ኮይኑ ዘይተጸበኽዎ ጥንሲ ኣጓኒፉኒ። የግዳስ ደሓን ሓዳር ክገብረለይ ስለ ዝበልኩ እቲ ፈለማ ወዮ ከቢድ ነገር እኳ እንተኾነ ግና ብኡ መጠን ክረጋጋእ ክኢለ ነይረ። እንታይ እሞ ዓብስ ሎሚ ዶ ጽባሕ ሓዳር ይገብረለይ እናበልኩ ካብ ትጽቢተይ ወጻኢ በዓል ሓዳርን ኣቦ ሰለስተ ቆልዑ ስለ ዝኾነ ሓዳር ክገብረለይ ይትረፍ ክርእየኒ ከም ዝደሊ ሓቢሩኒ ጠፍአ። ከመይ ኩምትር ሕርር ኢለ መስለኩም? ናተይ ነገር ስዒልካዩ ኣብ ርእሲ ዘላታ ተወሰኸታ። ኣዝየ ተጨኒቐ ዝገብሮ ጠፊኡኒ ምድርን ሰማይን ዝተላገበት ኮይኑ ተሰምዓኒ። ዓቕለይ ምስ ኣጸበብኩ ስደድዮ ስደድዮ ነቲ ጥንሲ እንዳበለ ውሽጠይ ደጋጊሙ ሓወጸኒ። ኩሉ ነገር ህውስ በለኒ። በቲ ምስ ሓዳረይ ብወግዒ ኣይተፋታሕናን፣ በዚ ድማ ጥንሲ። የግዳስ ናይ ሓዳረይ ነገር ብግብሪ ዳርጋ ፍትሕ እዩ። እቲ ምንታይሲ ንዓመታት ብዘይ ዝኾነ ደሃይ ደኣ እንታይ ክብል እየ? ክሳብ ሕጂ እኮ ክልተ ሰለስተ ግዜ ደዊሉለይ። እንታይ ከመይ ትገብሪ ኣለኺ ኢሉ እኳ ዘይፈልጥ፣ ብዘይካ ስራሕ የብለይን ኣይጠዓመንን፣ ንተስፋ እኳ ኣጆኺ ዘይበለኒ። ከምኡ ስለ ዝኾነ ሓዳር ክብሎ ስለ ዝጽገም ናቱስ ደሓን ምስ ኮነ ነይሩ። እንተ ኣብቲ ርእሲ ጸገመይ ጸገም ምውሳኸይ ግና ካብቲ ዘሕዝነኒ መመሊሱ ተስፋ ዘቑርጸኒ ነገር እዩ። ግናሲ ማዕረ ክንድኡ ደሃይ ምጥፍኡ ኣብቲ ዘለዋ ሃገር ሓዳር ገይሩ ዶ ይኸውን? እንታይ ደኣ እሞ ክብል እየ? ካብ ስድርኡ ደቁ ዝዓቢ ነገር እንታይ ኣሎ? ደዊሉ ካልእስ ይትረፍ ነዛ ደሃይ ምግባር ክስእን? ዘይንሱ ኣብ ከምዚ ጸገም መን ኣውዲቑኒኸ? ደሃይ ክገብር እንተ ዝፍትን ካብ ሓዳረይ ወጻኢ ምዞርኩ ዶ? ዝኾነ ርክብ ምስ ካልእ ሰብ ምስ መስረትኩ ዶ? እቲ ጌጋ ዋላ እኳ ናተይ እንተኾነ መበጊሲኡ ግና ንሱ እዩ። ዓቕለይ ኣጽቢበ ተወጢረ ዝገብሮ ምስ ጨነቐኒ ንሓደ ዝፈልጦ ሰብ ብዛዕባ ጥንሲ ገና ደም እንከሎ ምንጻል ምስ ሓተትክዎ፣ ኣይፋልክን ደኣ ሓፍተይ መዓረይ፣ ብሕክምና ዝከኣል ኣይኮነን። ኣብዞም ዝስዕቡ ኩነታት ግና ማለት ብዓመጽ ምስ ዝኸውን፣ ብሰንኪ ጥዕናዊ ኩነታት ንህይወት ኣደ ኣስጋኢ ምስ ዝኸውን፣ ካብ ቀረባ መቕርብ ምስ ዝጥነስ፣ ዘድሊ ሕጋውን ናይ ክኢላታት መረጋገጺ ውሳኔ ምስ ተዋህቦ ብሕክምና ክትግበር ይከኣል። ይኩን ደኣ እምበር ዝኾነ ዓይነት ምንጻል ጥንሲ ውሑስ ኣይኮነን ምስ በለኒ፣ እንታይ ደኣለይ እሞ ክገብር ምስ በልክዎ፣ እቲ ዝሓይሽ ምግባር እዩ። ንሱ ድማ ንህይወትኪ ኣብ ዕዳጋ ዘየእቱን ካብ ባህልን ልምድን ዘይወጽእ እናሓደረ ሞራልኪ ዘይትንክፍ ተግባር ምግባር እዩ ዝሓይሽ። ብካልእ ወገን ሓዳር ብወግዒ ከይፈረሰ ከምዚ ምስ ዘጋጥም ከም ዝሙት ተሓሲቡ ብገበን ከም ዘኸስስ ክፍለጥ ይግባእ። እሞ ኣነ ናብራ ከቢዱኒ ጸገም ዘቃለልኩ መሲሉኒ እምበር ከም ዝጠልመኒ እንተ ዝፈልጥ መኣስ ምስ ወዓልኩዎ። ዘለውኒ ቆልዑ ዘይከኣልኩ ካልእ ቆልዑ ወሲኸ እንታይ ክኸውን? እንታይ ዝበሎ ዕድል እዩ ኣሕ ምስ በልኩ፣ ብኸመይ ዲኺ ህይወትኪ ክትመርሒ ጸኒሕኪ እንዳፈለጠይ ምእንታን ከረጋግጽ ሓቲቱኒ። ላዕልን ታሕትን እናበልኩ ክናበር ጸኒሐ። ሕጂ ግና ብሰንኪ ጥንሲ ሕርሲ ስራሕ ደው ከብል እየ ማለት እዩ። ድሕሪኡ እንታይ ይኸውን ምስ በልክዎ፣ ሽሕ እኳ ካብ ሓዳር ወጻኢ ዘጋጥመኪ ጥንሲ እንተኾነ፣ ኣቦ ዝዕሸል ፍጹም ኣይምልከትን ወይ ኣይሕተትን እዩ ማለት ኣይኮነን። እዚ ንክኸውን ድማ ኣቐዲምክ ክኣምነሉ ከም ዘለዎ ክግበር ኣለዎ። ብድሌት ምስ ዘይፍጽሞ ድማ ሕጋዊ ግዴታ ኣለዎ። ብሰንኪ ጥንስን ሕርስን ዝውሰድ ብናይ ሓኪም ፍቃድ ዝውሰድ ዕረፍቲ ስለ ዘሎ ደሞዝ ክቋረጽ እውን ኣይክእልን እዩ። ምናልባት እውን ካብቶም ኣቐዲሞም ዝተጠቐሱ ምኽንያታት ሕክምናዊ ምንጻል ጥንሲ ወጻኢ ክግበር ዝኽእል ተግባር ገበናዊ ተሓታትነት ማእሰርቲ ስለ ዘኸትል፣ ብሰንኪ ማእሰርቲ ክስዕብ ዝኽእል ምዝባል ናብራ ቀሊል ኣይኮነን። ዘለና ክቡር ዝኾነ ባህሊ ልምድን እናረኣየ እናሰምዐ ካብ ምትሕግጋዝ ዘምልጥ ዘሎ ኣይመስለንን። እቲ ዝዓበየ ጉዳይ ግና ምርግጋጽ ውሑስ ህይወት እምበር ጉዳይ ቁጠባ ጥራሕ ንኩሉ ሕቶ ዝምልስ ኣይኮነን። ማእሰርቲ ምስ ሰማዕኹ ልበይ ሃፍኩሕ በለት። ይሓይሽ እንተበልካ ዝገደደ፣ ኣነስ ሓጺርኒ እብል ባዕልኻ ተምጽኦ ሰበብ፣ ኣነስ መፍትሒ ዝረክብ መሲሉኒ እምበር እወ ዕድል ምስ በልክዎ፣ ኣጆኺ ዕድልኪ በዚ ጥራሕ ዝውሰን ኣይኮነን። ናይ ህይወትኪ ተሓታቲ ባዕልኺ ኢኺ። ንጌጋ ብጌጋ ክተዕርዮ ምፍታን ግና ዝበኣሰ ጌጋ ምፍጣር ጥራሕ ክኸውን ዝኽእል። ምኽንያቱ ሳዕቤን ናይ ጌጋኺ ተሰካሚቱ ንስኺ ኢኺ። ብዓቕሊ ጽበት ዝግበር ዝኾነ ውሳነ ሳዕቤኑ ቀሊል ስለ ዘይኮነ ህድእ ምባል ከድልየኪ እዩ። ዝኾነ ምስትውዓል ዝጎደሎ ውሳኔታት ስንክልና ሞት ከስዕብ ስለ ዝኽእል እዩ ምስ በለኒ፣ በጃኻ ግደፈኒ። ናይ ጓል ኣንስተይቲ ነገር ጸገም ኣብ ርእሲ ጸገም እዩ። ከምዚ ከማይ ዘጋጠመ ሰብ ይሕሉ ዶ ወይ ኣነ ቅርስስቲ እንዳበልኩ ደጊመ ደጋጊመ ከማርር ምስ ሰምዓኒ፣ ንግዜያዊ ሽግር ንምፍታሕ ካብ ዝብል ተወሳኺ ሽግር ገጢሙካ ኣሎ። እዚ ግና መሊሱ ነባሪ ሽግር ዘስዕብ ውሳኔ ከስዕብ ዕቱብነት ከድልየኪ እዩ። ይሕሰም ይጥዓም ናብራኺ ባዕልኺ ክትመርሒ ጸኒሕኪ፣ ሕጂ ድማ ናባኺ ስለ ዝኾነ ዓቕምኺ ምፍታሽ ዝሓይሽ ዕድል ንምፍጣር ናትኪ እቲ እዩ። ምውላድ ድማ ዝኾነ ሰብ ዝረኽቦ ዕድል ስለ ዘይኮነ ከም ብሉጽ ዕድል እንተተረዳእክዮ ዝሓይሽ። ግዲ ሞራል ክህበኒ ደልዩ ከምኡ ምስ በለኒ፣ ንሱስ ሓቅኻ ክኾነለይ ኢለ ዝተጸበኽዎ ስለ ዘይኮነለይ ዘጉሂኒ እምበር፣ ቆልዓ ደኣ ዘይዝበልዓና እዩ ዝበልዕ። ዕድል እዩ በጃኻ። ህይወት ክተጥፍእ ምሕሳብ መኣስ ጽቡቕ ኮይኑ፣ ዘይተርፎ ሓጢኣቱ ዝጸቦ ሕማቑ ስለ ዝኽተል እዩ እምበር፣ ጸገም ኣብ ርእሲ ጸገም መኣስ ጥዑም ኮይኑ ምስ በልክዎ፣ ሓቅኺ ንጸገም ኢድካ እንተሂብካዮ ዘሕምቐካ። ስለዚ እቲ ዝሓየለ እዩ ክነብር ዝኽእል እሞ፣ ካብ ሓያልን ድኹምን ምዃን እንታይ ምስ መረጽኪ ምስ ሓተተ፣ እዋእ ሓያል እባ ምስ በልክዎ፣ በሊ ንሓያል እዩ ሓያል ዝገጥሞ እሞ በርትዒ ኢሉኒ ብሞራል ኣፋነወኒ። ኩሉ ምሉ ምስ ኣገናዘብክዎ፣ ዕድለይን ካብ ኮነ ዝሃበኒ ተቐቢለ ህይወተይ ክመርሕ ኣለኒ ኣብ ዝብል መደምደምታ በጻሕኩ። እዚ ግና ቀሊል ከም ዘይከውን ዘይከሓድ ሓቂ እዩ። በቲ ስነ ኣእምሮኣዊ ሃስያ ኣሎ፣ በዚ ድማ ጥንሲ ቆልዑት ኣለዉ። ህይወት ፈተና ካብ ኮነት፣ ኣብ ጉዕዞ መስርሕ ድማ ፈሊጥካ ዲኻ ከይፈለጥካ፣ ተረዲእካ ዲኻ ከይተረዳእካ ጌጋ ትፍጽም ኢኻ። ጌጋ መናብርቲ ወዲ ሰብ ካብ ኮነ ግና፣ ካብኡ ተማሂርካ ህይወትካ ብሰላም ምምራሕ ናይ ለባማት ምርጫ እዩ። ኣነ እውን ከም ዝሃበኒ ጌጋይ ሕምቀተይ ኣሪመ ናብራ ቀደመይ ሓርኮት ይብል ኣለኹ። እንተ ናይ ሰብኣይ ነገር ግና ንዓይስ ደሓን ንደቁ ክብል ደሃይ ዘይምግባሩ ዘገርም እዩ። እቲ ምንታይሲ ክንዲ ዝኸፍአ ይክፋእ፣ ክንዲ መዓት መከራ ይክበብካ፣ ካብ ውላድካ ዝዓቢ ነገር ስለ ዘየለ ማለት እዩ። ህይወት ታሪኸይ ከምዚ ይመስል። መወዳእቱ እንታይ ክብል ምስ ደለኹ፣ ኣብ ዝኾነ ግዜ ሽግር ምስ ዘጋጥመና፣ ተቐዳዲምና ግዜያዊ ፍታሕ ናይቲ ሽግር ኣብ ምምጻእ ኣይንጓየ። ሕድእ ኢልና ብልቦና ነቲ ነገር ገምጊምና፣ ተዓዚብና፣ ንነባሪ ዘላቂ ፍታሕ ንጽዓር ንቃለስ እንዳበልኩ በዚ ክፍለየኩም። ሰላም ጠጥዑሙ ንዓኹም።